ደኣ ብሉ፣ ናበይ ኢኻ ደሊኻ? ንዓ ምሳይ ቁረስ። ማማ ብሰንኪ ካብ ስራሕ ሰጒጋ። ብሰንክኻ ደኣ እንተኾይኑ፣ መን እዩ ከሰጒጓ? ኣብኡ ምሳሕ ክውዕል ወሲዳትና። እቲ ማናጀር ንዓይ ንዓንቋ ኣፍደገ ሰጒጉና። እኻ ክብረት ወደይ፣ ማማኻ ማራ ስለ ዝፈትወካ፣ ጥጥዑም እንዳብልዐት ምሳኣ ክትውዕለካ ኢላ ንስራሕ ወሲዳትካ። እቶም ሕሱማት ድማ ካብ ኣፍ ደገ ሰጒጎማ። ስለዚ ንስኻ ቀልጢፍካ ዓቢኻ ክትሕግዛ ኢኻ፣ ሕራይ? ማመይ ምስኪን እያ፣ ኣደንጊጻትኒ። እቲ ማናጀር እውን ከፍርሓካ መዓት እዩ። ባባ ጆን፣ ብሰንኪ እየ ምሽ? ብሰንክኻ ኣይኮነን። ቤቲ ማህሌት። መርሓባ ጆን። ኮፍ በል። ላላ ደሓን ከኸይደ። ሎሚ ንግሆ ኣብ ስራሕ ዘጓነፈኪ ክብረት ወደይ ክነግረኒ ጸኒሑ። ብልቢ እየ ሓዚነ። እቲ ሰብ ኣብ ቅድሚ ቆልዓ ከምኡ ዓይነት ስጉምቲ ክወስድ ኣይነበሮን። ምኽንያቱ ቆልዓ እኮ ጻዕዳ ወረቐት እዩ። ንዝረኣዮ ሕማቕን ጽቡቕን ከይመመየ እዩ ዝምዝግብ። ስለ ዝኾነ ከኣ ክብረት ትርእዮ ኣለኺ። ንዝረኣዮ ሕማቕ ኣጋጣሚ ኣብ ልቡ ኣእትዩ ብጣዕሚ እዩ ሓዚኑ ዘሎ። ልክዕ ኣለኻ። እንታይ እሞ ክገብር? ሕማቕ ትዕድልቲ እዩ። ስራሕ ተኸለ ስራሕ እዩ ዝመጽእ። ደሓር ከኣ ኣብዚ ከተማና እኮ ሓንቲ ጥራሕ ኣይኮነትን ዘላ ሬስቶራንት። ኣልፉላ ዋሒድ መሊኡ ኣሎ። በቲ በቲ ኢልና ክንደልየልኪ ኢና፣ ኣይትሻቐሊ። ሽክረን ጆን ሓወይ። ኖ ጸገም የለን። ናተይሲ ደሓን። ናይዚ ቆልዓ እዩ ስክፍታይ። እምበር ሰብ ደኣ መዓስ ጠምዩ ይመውት ኮይኑ። ደሓር ከኣ ዓዲ ሰብ እኳ ኢና ዘለና። ርዳእኒ። ንግዜኡ እንደገለ ተኾናኺ። ጆን ሓወይ ይቀበለካ። ኣቲ እንኪ እንዶ። ንግዜኡ ዝኸውን ደኣ ኣለኒ እንዶ። እንኪ ንዓኺ ኣይኮነን። ንኽብረት ወደይ። ኣንታ ጆን ሓወይ፣ ንዓኻስ እንታይ ዶ ኣለካ እዩ? እንታይ ዓሳ ወዲ ዓሳ ሸጥካ ኢኻ ትናበር? ኣነ ሰብኣይ እየ። ንኹሉ ዝመጽእ ጸገማት ክቃለሶ ጸገም የብለይ። ንስኺ ግን ጉልባብ ከትቀልዒ የብልክን። ደሓር ከኣ ብዛዕባ ክብረት ክትሻቐሊ የብልክን። ክብረት እኮ መስኡልያ ናይ ኩልና እዩ። እንተ እቲ ሕሱም ማናጀርኪ ግን ሰብ ከም ዘለኪ፣ ካብ ሰብ ከም ተወለድኪ ክፈልጥ ክኽእል ኣለዎ። ሽኩረን በል፣ ኣብ ካሕሳኻ ኣውዕለኒ። እንተ ናይቲ ማናጀር ግን ደሓን ረስዓዮ። ዓቕሙ እዩ ገይሩ። ማን ኸይድ፣ ሕጂ ንባሕሪ ገጸይ ክወፍር እየ። ክብረት ወደይ፣ ካብ ኩሉ ግዜ ንላዕሊ ሎሚ ነዴኻ ክትእዘዛ ክትክእል ኣለካ። ሕራይ? መርሓባ ማናጀር ሉቃስ። ሰላም ዝሓወይ፣ ኣይፈለጥኩኻን። ከመይ ጌርካ ትፈልጠኒ? ኣነ ከማኻ ሕልና ኣልቦ ዘይኮንኩ። ሕልና ኣልቦ? ከመይ ማለት እዩ ሕልና ኣልቦ? ቅድሚ ሕጂ ብዝኾነ ኣጋጣሚ ተራኺብና ኣይብልን እየ። ስለዚሲ ዝበደልኩኻ ዘሎ ይመስለኒ። ክኸይድ ዶ በዓል ስራሕ? ኣነ እውን ምሳኻ ውራይ የብለይን። ክትከይድ ትኽእል ኢኻ። ግን ሓደ ሕቶ ዶ ክሓተካ? ጽቡቕ። እንታይ እዩ? ንማህሌት ትፈልጣ ዶ? ማህሌት? ማህሌት እያ እዚኣ። እታ ሎሚ ንግሆ ንዓኣን ንህጻን ወዳን ካብ ኣፍደገ ስራሕካ ዘባረርካያ ኣገልጋሊትካ ነበር ማህሌት። ኣሃ! ብዛዕባ እታ ትዕቢተኛ ማህሌት ዲኻ ትዛረብ ዘለኻ? ትዕቢተኛ ኣይትበላ፣ ማህሌት ትዕቢተኛ ኣይኮነትን። ማህሌት ደላይ ስራሕ እምበር ትዕቢተኛ ኣይኮነትን። ብዘይ ኣገባብ ዝሰጎግካያ ንስኻ እምበር ንሳ ኣይኮነትን ትዕቢተኛ። ዝሓወይ፣ እዛ ሰብ እዚኣ ብገዛእ ፍቓዳ እያ ስርሓ ደው ኣቢላ። ንዓይ እንታይ ግበር ትብለኒ ኣለኻ ሕጂ? ንሳ ብገዛእ ፍቓዳ ስርሓ ደው ክተብል መሰላ እዩ። ንስኻ ኸኣ ሰራሕተኛታት ክሰጉ መሰል ኣለካ። ግን ብስነ ስርዓት፣ በገባብ፣ ብኽብሪ ክኸውን ነይርዎ። ምሽ ከምዚ ናትካ ናይ ሰነፋት ኣሳጓ። ዝሓወይ፣ መን ኢኻ እሞ ሽምካ? ሰሪሕካ ተዛረብ። ስመይ ኣየገድሰካን። ሕራይ ጽቡቕ። ፈለማ እዛ ሰብ እዚኣ ቆልዓ ሒዛ እያ ናብዚ ትካል እዚ መጺኣ። ንሕና ድማ ብሕግን ደንብን ናይዚ ትካል እዚ ቆልዓ ኣብ ገዛኺ ገዲፍኪ ምጽኢ ኢልናያ። ኣብያትና። ሰጒጉያ። በቃ። ኣታ ውላድ የብልካን። ከምኡ ዓይነት ጌርካ ክሰጎ ከለኻ ኣብ ልዕሊ እቲ ህጻን ዝፈጠርካሉ ናይ ኣእምሮ ጸቕጢ ርዳእካ ኣሎ? ስማዕ፣ ዝዓቢ ቆልዓ ኣይትበድል እኳ ዝበሃል። እዞም ህጻውንቲ እዚኣቶም ጽባሕ ንግሆ ኣለይትናን ተረከብቲ ሃገርና። ስለዚ ከምኡ ክትገብር ግቡእ ኣይኮነን። ስለዚ ሕጂ ኣነ ንማህሌት ናብ ስርሓ ክትመልሳ ኢለ ዘይኮንኩ፣ ካልኣይ ግዜ ከምኡ ዓይነት ጌጋ ንኸይትጋገ ክእርመካ ኢለ እየ መጺአ። ብዝኾነ ኣይትሓዘልና፣ ቻው። እንታይ እባ? ብዕራይ ምስ ሓራዲኡ ውዕል ዝበሃልካ ከምዚ እዩ። ለካ ምስ ሓረድትና ኢና ንውዕል ዘለና። ኣሻብ ክዳ ስራሕ ገዛ ተወሃሂድኪ። ወይለከ ማህሌት ኣደ። ቀደሙስ መን ዶ ሓዳረይ ኣሊለይ ተናቢረ እየ? ምንታይ ደኣ ሓሪቕኪ? ኣነ እኮ ንጸወታ እየ ዝዛረበኪ ዘለኹ። እሞ ንጸወታኺ ቦታን ግዜን ምፈለኽሉ። ደሓር ከኣ ክንዲ ሰላምታኺ ድዩ? በሊ ትሕረቒ። ኣነስ ማህሌት ካብ ስራሕ ተሰጒጋ ሰሚዐስ ደሃይኪ ክገብር ኢለ እየ መጽየ። እንታይ? እሞ ጥዒምንን ከፊእንን ምህላዉ ከተረጋግጺ ኢልኪ ኢኺ መጺኺ? እወ፣ ማለተይሲ ክብረት ወዳ ጠጥዕሙ ናይ ሆቴል መግቢ ለሚዱስ፣ ሕጂ ታይ ገይራ እያ ድሌታቱ ክተማልአሉ ኢለ። ሎሚ ኸኣ ይትረፍ ከይሰራሕካ፣ ሰሪሕካ ናብራ ከቢዱ። እንታይ እያ ትገብር ትህሉ? ካበይ ካበይ ለቓቒባ እያ ወዳ ክተዕቢ ኢለስ ጭንቕ ኢለልኪ ውዒለ። ደሓር ከኣ ሕውነት ታይ ድዩ ትርጉሙ? ዝሕገዝ ተለክስ ክሕግዘኪ ኢለ እየ መጽየ። ብኣይ ምጭናቕኪ የቐንየለይ። ግን ክትፈልጢ፣ ኣነ ስራሕ ተሰጒገ ኣይኮንኩን። ልዕሊ ውላደይ ዝበልጸኒ ስለ ዘይብለይ፣ ባዕለይ እየ ገዲፈዮ። ንምንታይ ኢኺ እሞ ገዲፍክዮ? እንታይ ክትበልዑ? ደሓን፣ ብዛዕባኡስ ኣይትሸገሪ። ኣምላኽ ዝለገሰልና ንበልዕ። እምበኣር ባዕልኺ ኢኺ ገዲፍክዮ። መታን ነቶም ዝሕስዉን ዘዳኽሩን ክገፍሓሎም። ኣጸቢቖም ነቲ ስራሕ ኣስተሪሖም ጠንቀላዕላዕ ክብሉሉ። እንታይ ደኣ ስቕ ኢልኪ? ካብኣቶም ዲኺ? ወሪድኒ ሄለን፣ ዘዳኽር እኮ ጽላኣኒ። በለ ከይድ ሓገዝ የድልየኪ ተኾይኑ። ሕጂ እንድየ ካብ ስራሕ ወጽየ። ግን ሓደራኺ፣ ካብ ገንዘብ ክሳብ ጨው በርበረ ዘድልየኪ ተኾይኑ ጸውዕኒ። እህቲ ማህሌት፣ ከመይ ኣምሲኺ? ጆን ሓወይ፣ ከመይ ኣምሲኻ? ንዓና ጽቡቕ። እዚኦም ሓደሽቲ ዓሳታት ንኽብረት ወደይ ጥብስ ጥብስ ኣቢልኩም እየ። ኣንታ ጆን ሓወይ፣ ጾር እምበር ኮይንናካ? ላላ ላላ፣ ከምኡ ትበሊ እዋ። ነይ ዜሮ ዜሮ ንኽብረት ወደይ። ንዓ በል ኮፍ በል ሓንሳብ ዕልል። ላላ ላላ፣ ሓንቲ ዓዲ ትኾኒ ገዛ። ክብረት ዳሻው ደጊሱ። ትጽቢ እንዲ ምሲካ ከተሰኣልካ ዶ? ኖ ኖ ኖ ኖ፣ ግደፍዮ። ደሓን ድጓ ንራኸብ ኢና። ሓራይ ጆን ሓወይ። እሞ ተስፍሑ ንዓላ ኸ ደሓን ኣምሲ። ሓራይ ደሓን ኣምሲ። ሓራይ እሺ። እህቲ ማህሌት፣ እንታይ ደኣ ንቆልዓ ትበልክዎ ንዓይ ሰሪሕኪ ኣምጺእክለይ? ዘጽግብ ኣይኮነን ጆን ሓወይ። ደሓር ከኣ መግበይ እባ ክትጥዕመለይ። እተዊ። እዚኦም ደኣ መነ መን እዮም? ደስ ክብሉኻ። እዚኦም ሰበይተይን በኹሪ ውላደይን እዮም። ኣበይ ደኣ ነብሩ? ኣብዚ ቅድሜና ዘሎ ባሕሪ። እውይ፣ በስመ ኣብ። ብህይወት የለውን? ከመይ ማለት? እዚኣ ኣዝየ ዘፍቅራ በዓልቲ ቤተይ ሙና እያ። እሱ ድማ ህፃንነቱ ከየስተማቕረ ነዛ ዓለም ማንካ ከየልዓለላ ኣብ ሕቑፈይ ከይማሞቐ ባባ እንዳበለ ዝተፈለየኒ ኣይመን ወደይ። ሰለስቴና ብፍቕሪ ብስኒት ኣብ ጥጡሕ ናብራ እንዳነበርና ከለና ሓደ ግዜ ዘይደልዮን ዘይጽበዮን ሃንደበታዊ ሕቶ ሙና ሓቲታትኒ። እንታይ ዓይነት ሕቶ? ሓቢቢ፣ ትፈትወኒ ዶ? ህይወተይ ምዃንኪ ክሳብ ሎሚ ርግጸኛ ኣይኮንኩን ማለት ድዩ? ዘይኮነሲ፣ ኣነ ኩሉ ግዜ ክሓተካ፣ እስኻ ድማ ክትምልሰለይ ደስ ስለ ዝብለኒ እኮ እየ። ማራ ስለ ዝፈትወኪ እንድየ ብህይወተይ ካልኣይተይ፣ መባሊተይ፣ ኣደ ወደይ ክትኮኒ ሎሚ ዘይኮነስ ቅድም እንድየ መሪጸኪ። እሞ ማራ ትፈትዎ እንተ ደኣ ኮይንካ ሓንቲ ሕቶ እንድየ ክሓተካ ደልየ። ሕራይ ከም ትብለኒ ግን መጀመርታ ቃል እተወለይ። ዝከኣል እንተ ደኣ ኮይኑ ጸገም የለን። ጥራሕ ዝኽእሎ ኹን። ትኽእሎ ኢኻ። ደሓር ድማ ናይ ክልቴና ጥቕሚ እዩ። ምስ ነገርኩኻ ወላሂ ትሕጎስ። ጥራይ ሕራይ ከም ትብለኒ ቃል እተወለይ። ኮይስ። ትደልዮ ትጠልብዮ ኩሉ ከማልኣልኪ ቃል ኣትወልኪ። ሽኮር ሓቢቢ። መሓዝተይ ናይ ሽወደን መእተዊ ቪዛ ረኺበን ኣለዋ። ተበገሲ ከኣ ብላኒ ኣለዋ። እቶም ናይ ካናዳ ኣሕዋተይ ከኣ ሰብኣይኪ ናይ ምውጻእ መደብ ተደይብሉስ ንዓኽን ወድኽን ክንወስደኪ ኢሎምኒ። ኣይጥዕመንን እዩ። ኣነ ብሓዳረይ ጽቡቕ ኣለኹ እሞ ዘይትብልዮ። ኣነ ስደት ከም ዘይፈቱ ምሽ ትፈልጢ ኢኺ። ንሱስ ጽቡቕ ኣለኻ። ምውጻእን ካባና ምፍላይ ከም ዘይትፈቱ እፈልጥ እንድየ። ግን ንመስተቕበል ኣይንወድና ክንብል ክልቴና ብሓባር ክንከይድ ጥዕደ ኣለና። እማ፣ ካልእ ድላይ ክሕተት እዩ። እዚ ደገ ናይ ምኻድ ሕልምኺ ግን ንዮ በልዮ። ግደፍና ስራሕና ክንሰርሕ። እዋ፣ በቃ ኣኺልዋ እሳ መልስኻ? እዋ። በቃ። እንታይ ከም ዝገብር ትስእን ኢኻ? ብቐደሙ ንስኻ መኣስ ክትሓልፈና ትደሊ ኮይንካ? ኣነ ኸኣ እምበር ገለ ሰብኣይ ከም ዝኾንኩስ ምሳኻ ምኳን። ኣብ ከምዚ ዓይነት ምዉቕ ሓዳር እንዳሃለኹም፣ ሙና ዝሓተተቶ ሕቶ ደኣ ካበይ መበገሲ እዩ? ሙና ወትሩ ናይ ደገ ምኻድ ባህጊ ከም ዝነበራ እፈልጥ ነይረ እየ። እንተኾነ፣ ብጥጡሕ ናብራይ ከዘናግዓ ፈቲነ እኳ እንተነበርኩ፣ የሕዋታን መሓዙታን ግን ቀጻሊ ብምድዋል ኣእምሮኣ ቀይሮሞ። እንታይ ድየ ክብለካ ደልየ ሪድዋን ሓወይ? እታ ናይ መሓዙተይ ቪዛ ፕራይቨት እያ። ኣነ ኸኣ ንኣይመን ወደይ ገዲፈ ክወጽእ ኣይደልን እየ። ስለዚ እታ ናትካ ምጽባይ ትሕሸኒ። እወ። በቃ እስኻ ተቐላጢፍካ ጥራይ ወድአለይ። እወ። በጃኻ ኢለካ ንጀን ዓብዱ ግምት ኣይትእትዎ። ንሱ ብዛዕባይን ብዛዕባ መጻኢ ውላዱን ዝሓስብ ሰብ ኣይኮነን። ጥራይ ንስኻ ተቐላጢፍካ ናተይን ናይ ወደይን ወድአለይ። እወ። ደሓን ደሓን፣ ዝሕግዘኒ ሰብ ኣይስእንን፣ ኣጆኻ ሪድዋን ሓወይ። ጥራይ ንስኻ ወድአለይ። በቃ፣ ሃ። ርክብ ብቴሌፎንካ ኣይተቋርጽ ኢኻ። ዝኾነ ነገር ሓድሽ ነገር ተሎ ኸኣ ደዊልካ ሓብረኒ። በቃ፣ ሃራይ፣ ሃራይ፣ መዓ ሰላማ፣ ቻው። ቻው ሪድዋን ሓወይ፣ ቻው። ሙና። ስምዒ ሙና፣ መጀመርያ ኣብቲ ናይ ዕርክነት ግዜና ካባይ ንዘይምፍላይ ዝኣተኽዮ ቃል ዘክሪ። ደሓር ከኣ ክንደይ ሓጎስ ጉጻት ናይ ህይወት ሰጊርና ሎሚ ምስ ሓለፈልና ብውላድ ምስ ማሞቕና ስደት ክትሓስቢ ጌጋ እዩ። በጃኺ፣ በጃኺ ቤትና ኣይትቑርርዮ። ንሱ ድዩ ወላስ ካልእ ኣለካ? ሙና፣ ወላ ሕጂ ብንዕቀት ዓይኒ እናጠመትኪ ከምዚ ከተመለስክለይ ሒዘልክን እየ። ምኽንያቱ ናይ ልቢ ስለ ዘይኮነ። ግን ሓደ ነገር ክነግረኪ። ንሓዳርኪ ንፋስ ኣይተእትዊ። ሽሻይ ቤትካ ረጊጽካ ምኻድ መስጣ ኣለዎ። ደሓር ከኣ ብብልጭልጭታ ምዕራባውያን ኣይትታለሊ። ስደት፣ ስደት ምዃኑ ይተርፎን እዩ። ይኽፋእ፣ ይጥዓም፣ ዓድኻ እዩ ዓድኻ። ስለዚ ካብ ዓድኻ ምውጻእ ጸገም እዩ። ካልእ ኣይብለክን እየ። እሞ ካብ ሓዳራስ ደገ በሊጽዋ? ብድሕሪ እዚ ለይትን ቀትርን ባህጋ ሕልማ ደገ ምኻድ ጥራሕ ኮነ። እንጀራ ዓዳ ረጊጻ፣ እንጀራ ዓዲ ማታ ናፊቓ። እቲ ዘይጭበጥ ናይ ሕልሚ እንጀራ። ፍቓድ ጎይታ ኮይና ብጣዕሚ እያ ተጋግያ። ደሓር ከኣ ነቲ ትብህጎ ህይወት ኤሮፓን ኣሜሪካን ኣብዚ ኣብ ዓዳ ኮይና ክትፈጥሮ ትኽእል ነይራ እንድያ። ልዕሊ ምዉቕ ሓዳር እንታይ ዝበሃግ እሞ ክህሉ እዩ? ዕምራ ጸዊዓታ መጥፊእቶም ንሳ ኮይና እምበር። ግን ንስኻ ደኣ ስለምንታይ ምስኦም ዘይከድካ? ካብ መሬተይ ርሒቐ ክነብር ስለ ዘይክእል፣ ናብ ዛንታይ ክመልሰኪ። ብድሕሪ እዚ ቤትና ለይትን ቀትርን ዕግርግር ጥራሕ ኮነ። ምስምማዕ ስኢንና። ኣይመን ወደይ ኣብ መንጎና ተቐርቂሩ ተረፈ። ዘሕዝን። ህይወተይ ዓው ኢልካ ዘይብከይ መትሕቲ ኮይኑ። ሓደ ግዜ ይዝከረኒ። ሲሃም ሓፍታ ንሙና ንገዛና ትመጽእ እሞ። ኦ፣ ኣልሓምዱሊላህ ዓለ ሰላማ። ከመይ ቀኒኻ? ኣልሓምዱሊላህ፣ ስድራ ከመይ ቀኒኹም? ተማም፣ ስራሕ ከመይ ኣሎ? ማሻኣላህ፣ ተማም፣ ኣልሓምዱሊላህ። ኣይገርመካ፣ እንዳልዓልናካ ደበኽ ኢልካ። ወላሂ፣ እንታይ እንዳልግና ተዕላም። ላ፣ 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 ንስለ ምልዓል እዩ። ሙና ሓፍትኺ ንካናዳ ናብ ኣሕዋተይ፣ ንኤውሮፓ ድማ ናብ መሓዙተይ ከይደ ብዩሮን ዶላርን ከንበሽብሸኩም እየ ትብል ኣላ። እዛ ሓሳብ ከመይ ትርእያ? የትምና ሓፍተይ፣ ጽቡቕ ነይሩ፣ ንኹላትና እኳ ምተቐበልክና። እሱ ጽቡቕ ኣሎ፣ ግን ኩሉ ግዜ ደገ ኬድካ ጽቡቕ የጓንፈካ ማለት ኣይኮነን። ማለት ንጽቡቕ ዝሓሰብካዮ ንሕማቕ፣ ንሕማቕ ዝሓሰብካዮ ከዓ ንጽቡቕ ኢኻ ክኸውን ይኽእል እዩ። ማለት እንታይ ዝበሃል፣ ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ እዩ ነገሩ። ኣነ ብወገነይ ካብ ናይ ወጻእ ጽቡቕ ናይ ዓደይ ሕማቕ እየ ዝመርጽ። እንድዒ እስኺ ትብልዮ። እሱስ ሓቅኻ። ንዓና ነብሳ ምሳሕ ከቕርበልካ እየ። ሓራይ ጠዋሊ። ኣለኹ ሳሎን። ስማዕ እስከ ንስኻ። እዋ፣ ናይ መን ቀጢት ንዓይ ንዓኻን ደጋራጭወና ደይሰማምዐና ጉዳይ ንሲሃም ደማኸርካያ? ወላ እታ ክፍለካ ኢኻ ትጸቢኻ ከይትሰዳ ገለ? እዚማ ፈጺሙ ደይሕሰብ እዩ። ስድራይ ደኣ እሞ ንዓይ ጽቡቕ ስለ ዝሓስቡለይ ኪዲ ይሕለፈልኪ እዮም ክብሉኒ። ንስኻ ግን ናይ ብሓቂ ሰብኣይን ሰበይትን ጓና ምዃኑ ሕጂ ኢኻ ብግልጺ ርኢኻኒ። ቀስ በሊ ቀስ፣ ከይትሰምዓኪ። እንታይ ደሞ ሕማቕ ዛሪበያ ኣነ? እዋ፣ ሕማቕ ደኣ ከመይ ኢሉ ካብካ ክወጽእ? ክትእመን እባ፣ ክትፈልጥ ግን ልብኻ ናይ ሕማቕ ሓሳብ መቓብር እዩ። ድሕሪ ሕጂ ካባኻ ጽቡቕ ዝበሃል ነገር ኣይጽበን እየ። እቲ ጥዑም ዶ ጽቡቕ ትብሎ ዘለኻ ሓበሬታኻ ተነጺፍካ ይደቅስ። እንተ ኣነ ወደይን ግን መንገድና ክንርኢ ኢና። ኣይትኽልክለናን ኢኻ። ኮይስ? ኣብ ከምዚ ዓይነት ቁርጺ ናይ ውሳነ ግዜ ምስ በጽሐት፣ ስለምንታይ ምስ ስድራ ቤታ ወይ ምስ ቀረብታ ዘይተዘራረብካ? ብውሕዱ ክትገንሕዋ ምኸኣሉ። ንሙና ኣይትፈልጥያን ኢኺ። ሙና ብባህርያታ ብኣእምሮኣ እምበር ብኣእምሮ ሰባት ዘይትንቀሳቐስ ተራር ፍጥረት እያ ነይራ። ስማዕ እንዶ ጆን ዓቢ፣ ብፍቕርን ብስኒትን ህይወትናን ሓዳርናን ክቕጽል ትደሊ ዶ? እወ። ገጽ ኣይመን ወድኻ ኣብ ቅድሚ ዓይንኻ እናረኣኻ ክትዕብዮ፣ ዘርእና ክቕጽል ክትህብ ዶ? ብጣዕሚ እምበር። ናብራና ትንፋስ ዘሪኡ፣ ህይወት ቤትና ናብ ንቡር ክምለስ ብጣዕሚ እየ ናፊቐ ዘለኹ። ጽቡቕ። እሞ እዚ ትብሎ ዘለኻ ክኸውን እንተ ደኣ ኮይኑ፣ ክልተ ምርጫ ኣለኻ። ኣብ ሓደ እሞ ክትውስን ኢኻ። ሓራይ ጽቡቕ። እንታይ እንታይ እቲ ምርጫ? እቲ ቀዳማይ፣ ነዚ ኣነ ዝሓስቦ ዘለኹ መገሻ፣ መገደይ ከይዓንቀፍካ፣ ኣብዚ ዓለምና ክንዓልብ ምሳና ክትብገስ። እቲ ካልኣይ ድማ፣ ካላስ ንዓይ ፍትሒ ትበኒ፣ ኣነ ወደይ ሒዘ መገደይ ይርኢ። ፍትሒ ትበኒ? ሙና፣ እዚ ቃላት እዚ ናይ ብሓቂ ካብ ኣፍኪ ወጺኡ? እወ፣ ኣረጋጊጸ እየ ውሳነይ ነጊረካ። ኢሂ፣ ንስኻ እኳ ብሩህ መጻኢ ውላድካ በዓልቲ ቤት ክትዕቅብ ዘይጸገመካስ፣ ኣነ ፍትሓኒ እባ ሽግረኒ መሲልካ? ኣይትጋገ ጆን። ሰብ በብመንገዱ ክኸይድ ነናቱ ናጽነት ኣለዎ። ኣነ ኸኣ ነዚ ብሩህ መጻኢ ናትካ ቃል ኪዳን ከም ዘቋርጾ ከይመስለካ። ኣየናይ እቲ ብሩህ መጻኢ? እዚ ኣሕዋትክን መሓዙትክን በብወገኖም ዝዛረብሉ ዘለዉ ጉዳይ ድዩ? ስምዒ ሙና፣ ኣነ ንስኽን ንዘይምፍላይ ዝኣተናዮ ቃል ኪዳን ኣለና። ደሓር ከኣ እቶም ኣሕዋተይ ትብልዮም ዘለኺ ብዝጥዕሞም መገዲ ህይወቶም ይመርሑ ኣለዉ። ንሕና ከኣ ብዝጥዕመና መገዲ ህይወትና ክንመርሕ ስለምንታይ እዮም ነጻ ዘይገድፉና? ስለምንታይ እዮም ጣልቃ እናኣተዉ ዘሸግሩና? በጃኺ፣ በጃኺ ዕድል ኣይትሃብዮም። ደሓር ከኣ እኮ ሓደ ሰብ ኣብ ዓዱ፣ ኣብ ቤቱ እንተ ደኣ ተፋቒሩ፣ ጽዒሩ፣ ደኺሙሲ፣ እቲ ዝብህጎ ህይወት ኣሜሪካን ኤውሮፓን ከይተኸላበለ ኣብ ገዝኡ ተኽሎ ይኽእል እዩ። ስለዚ በጃኺ፣ ኣዲኣ ገዲፋ ሓትንኣ ትናፍቕ ኣይትኹን። በቃ፣ ኣኺልዋ እያ ዘረባኻ? ኣነ ደኣ እሞኒ ድሌተይን ሓሳባተይን ትርደኣለይ መሲሉኒ እየ ተዛሪበካ። በል ደሓን፣ ኣነ ሓትነይ ክናፍቕ እየ። እስኻ ድማ ኣዴኻ ናፍቕ። ኮይስ? ኣነ ንዓኣ ዝቐረብኩ ሰብ እንዳሃለኹ ከለኹ፣ ነቶም ደገ ዘለዉ ኣሕዋታን መሓዙታን ናቶም ዘረባ ሰሚዓ፣ ዘረባይ ረጊጻ፣ ገዲፋትኒ ከይዳ። እንታይ ትግበር? ፍጥረታ እዩ። ልክዕ ኣለኻ። ከም ጠባይና መልክዕና እውን ይፈላለ እዩ። ግን ብድሕሪኡ ሙና ዝወሰደቶ ስጉምቲ እንታይ ነይሩ? ኣብ ከምዚ ዓይነት ከቢድ ወጥሪ እንዳሃለና ከለና፣ ካብ ስራሕ ተፈሊሰ ንገዛና ከይድ እሞ፣ ቤትና ዘይኣመኑ ጽምዋ ዓሲልዎ ማይ ማይ ክሽትት ጸኒሕኒ። ሙና? ሙና! ምስ ኣይመን ወደይ ተበጊሰ ኣለኹ። ክትዓግተኒ ወይ ክትመልሰኒ ኢልካ ከይትሓስብ። ምኽንያቱ ኣይክትረኽበንን ኢኻ። ቻው። ብድሕርና ይጥዓምካ። ሙናን ኣይመን ወደይን ብመንገዲ ባሕሪ ሊብያ ንጣልያን ክሰግሩ ብዘጋነፎም ማዕበል ኣብ ባሕሪ ሊብያ ጥሒሎም ከም ዝተረፉ ኣረዲኦምኒ። ሓዚነ፣ ብልቢ ሓዚነሎም። ኣቶ ሉቃስ፣ ኣበይ ከይዳ እታ ናይ በርበረ ምግቢ ተዳሉ ንፍዕቲ ኮኮና? መን እዩ ስሙ? ማህሌት። እወ፣ ማህሌት፣ ኣይረኣኹዋን። ኣበይ ከይዳ? ንማህሌት ዲኻ? ብገዛእ ፍቓዳ ካብ ስርሓ ደው ኣቢለ እያ። ስለምንታይ? እንታይ እቲ ምኽንያት? ወሰኽ ናይ ደሞዝ ተኾይኑ ክትረዳዳእ ነይርካ። እንተዘይኮነ፣ ምስ ሓደኹም ተጋራጭያ ኣላ ማለት እዩ። እንተዘይኮነ፣ ዝኾነ ሰራሕተኛ ብዘይ ዝኾነ ምኽንያት ስርሑ ደው ኣየብልን። ብፍላይ ከም በዓል ማህሌት ዝኣመሰላ ብሉጻት ሰራሕተኛታት። እንታይ መሲልካ፣ ኣብዚ ስራሕ እዚ እንከላ ምስ ካልእ ትካላት ተሰማሚዓ ክትሰርሕ እውን ይበሃል እንድዩ። ኣታ ክንደይ ክትሕሱ ኢኻ? እንጀራ ዓለም ከም ትበልዕ ዘይትገብር። ዓምና፣ ማናጀር ሉቃስ ባዕሉ ብዘይ ወላ ሓደ በደል እዩ ማህሌት ሰጒጓ። ደሓር ከኣ እዚ ምስ ካልኦት ሰብ ትካል ተሰማሚዓ ዶ ተረዳዲኣ ዝብሎ ዘሎ ኮነ ኢሉ ስማ ከጸልማ ስለ ዝደለየ እዩ። እምበር እሳ ስጋዕ ዝኾነ ትኸውን ኢላ ኣብ ገዝኣ ተኾርምያ እያ ኮፍ ኢላ ደላ። ክተረጋግጹ ትኽእሉ ኢኹም። ማህሌት ብውልቃዊ ጽልኢ ናይ ማናጀር ሉቃስ እያ ካብ ስራሕ ተባሪራ። ይሄ ኣቶ ሉቃስ ዝበሃል ዘሎ ሓቂ ድዩ? እንታይ መሲልካ ዓምና፣ እዛ ሰብ እዚኣ ግዜ ኣይተኽብርን እያ፣ ኣሸጊራትና እያ። ብዘይ ንሱ ብተርእዮ ሸለልትነት ብዙሓት ዓማዊል ናይዚ ገዛ እውን ኣማሪሮም። እሞ እቲ መኽራት ንኽዳ እምበር ቢል ማለትካ ትሰጓ? መን መሰል ሂቡካ? ሰሚዕኻ ኣለኻ? ናይ ማህሌት ኣብዚ ሬስቶራንት ምህላው ናይ ክንደይ ዓማዊል ህላወ ምዃኑ ትፈልጥ እንዲኻ? ደሓር ከኣ ናትካ ክብረት፣ ናትካ ሚዛን እዞም ሰራሕተኛታት እዮም። እዚ ኣብዚ ኣተኻ ኣቲኻ ኣብ ስርሓ ትመጽእ። እንተዘየሎ ናትካ ህላወ እዚ ትካል እውን ኣገዳሲ ኣይኮነን ማለት እዩ። ነጊረካ ኣለኹ፣ ብቕልጡፍ ስርሓ ትመጽእ። ስምዓኒ እንዶ ጆን ዓብዱ። ጆን ዓብዱ ዝብሉኻስ ናይ ብሓቂ ሽምካ ድዩ? ስመይ ተዘይከውን ዶ ብኡ ተጸዊዐ ኢልክኒ? እንታይ ደኣ በዛ ስመይ ተገዲስኪ? ኖ፣ ተገዲሰ ኣይኮንኩን። ግናስ ክልተ በበይኑ ስማት ኣብ ሓደ ብምልጋበን እየ ተገሪመ። ደሓን ኣይትገረሚ፣ እቲ ሚስጥር ክነግረኪ እየ። ኣነ ፍጥር ክብል ኣብዛ ዓለም ውጽኢት ክልተ ብሄራት እየ። ማለት፣ ቦቦይ ካብ ብሄረ ዓፋር ክኾን ከለኹ፣ በደይ ድማ ካብ ብሄረ ትግርኛ እየ። ስለዚ ኣደይ ጆን እንዳበለት ክትጽውዓኒ ከላ፣ ኣቦይ ድማ ዓብዱ እንዳበለ እዩ ዝጽውዓኒ ነይሩ። ነዚ ዝሰምዑ መተዓቢተይ ንኽልቲኤን ኣላግብ ኣቢሎም ጆን ዓብዱ ኢሎምኒ። ፍልይቲ ስለ ዝኾነት ብጣዕሚ እየ ዘፍቅራ። ምኽንያቱ ንኽልቲኦም ብጣዕሚ ስለ ዘፍቅሮም። በቃ፣ እሱ እዩ እቲ ሚስጥር። ዋው፣ ብጣዕሚ ዕድለኛ ኢኻ፣ ናይ ስም ሃብታም ብምዃንካ። ሓደ ነገር ነይራ ክሓተኪ ደልየ ነይረ። ሕራይ፣ ጸገም የለን። ማለተይ፣ ብዛዕባ ባክግራውንድ፣ ማለት ምስ ክብረትን ምስ ኣቦ ጎበዝን ዝተተሓሓዘ ማለት እዩ።